ሰማያት ትግራይ ብደመና ኩናትን ጥሜትን ተሸፊኑ ኣብ ዝነበረሉ እዋን ብ2013 ብኣቆጻጽራ ግእዝ ተስፋ መንእሰያት ትግራይ ብናህሪ ይመክን ነይሩ። ሽዑ እዩ ነይሩ ድማ ኩናት ዘስዕቦ ናይ ተስፋ ምቑራጽ ድቕድቕ ጸልማት ኣብ ገዛ ክብሮም ገብረ ማርያም ዘንኳሕኩሐም። ክብሮም ገና ወዲ 16 ዓመት ኮይኑ ፍቕርን ትምህርትን መጻእን ክሐልም ዝግብኦ ቆልዓ መጻወቲ ጨካናት ክኸውን ተገደደ። መጽሓፍቱ ዓጺፉ ናይ መወዳእታ ሳንጡ ጠቕሊሉ ንገዝኡ ወላዲዩን ክሰናበት ከሎ ኣብ ዓይኑ ዝነበረ ንብዓት ናይ ፍርሒ ዘይኾነስ ንስድርኡ ካብ ዝሕሰም ክገላግል ዝነበሮ ናይ ዓቕሚ ምውፅእ ስደት እዩ ነይሩ። ክብሮም ብየመን ኣቢሉ ናብታ ወርቂ ዝፈሰላ ዝመሰሎ ስዑድ ዓረብ ክበጽሕ ኣብ ማእኸል ባሕርን ምድረ በዳን ኣብ መንጎ ጠያይት ትሑትን ጨካናት ዘወርቲ ሰባትን ክሓልፍ ተገደደ። ግና ክብሮም ካብ መፈለምትኡ ካብ ዓዱ ሒዙ ጽቡቕ ዕድል ኣይገበረን። ስግርዶብ ስዑድ ዓረብ ምስ ረገጸ ነጻነት ዘይኾነስ ሓጺን መጋረጃታት ቤት ማእሰርቲ ተቐቢልዎም። ንሰለስተ ነዊሕቲ ዓመታት ድማ ኣብ ውሽጢ እታ ጸባብን ድነሞት ዝነገሳን ገዛ ተሓየረም። እቲ ዝገደደ ግን እቲ ስጋዊ ማእሰርቲ ዘይኮነስ ካብ ወጻኢ ዝመጾ መርድኢ ነይሩ። ክብሮም ኣብ ውሽጢ ቤት ማእሰርቲ ኮይኑ እቲ ንዕኡ ስዒቡ ተስፋ ክረክብ ዝተበገሰ ዓዊሓዉ ኣብ መንገዲ የመን ብጨካናት ዕጡቓት ብኣሰቃቂ ኩነታት ከም ዝተቐተለ ሰምዐ። ክብሮም ጣዕሳ ሓዘን በይንኻ ምዃን ዓቕሚ ስእነት እናተሰምዖ ንበይኑ ኣብ ጸልማት ኮፍ ኢሉ ይነብዕ ነይሩ። ግና እንትርፎ እግዚኣብሔር ንብዓት ክብሮም ዝረኣየ ብኽየቱ ዝሰምዐ እዝና ኣይነበረን። ኣብ ውሽጢ ቤት ማእሰርቲ 30 ዓመት ክመልእ ከሎ ክብሮም ካልእ ጸሊም መርድእ ተነገሮም። ብሕጊ ሸሪዓ መሰረት ናይ ሞት ፍርዲ ተፈሪድዎም። ገና ወዲ 19 ዓመት መንእሰይ ሞት ክንደይ ዓመት ክንደይ መዓልቲ ከም ዝተረፈ ክቆጽር ተገደደ። ካብዚ ዝዓቢ ስቓይ ኣእምሮ ግን የለን። ፍርዲ ሞት ተሰኪምካ መዓልትታት ምቑጻር። ክብሮም ግን ዓብዪ ልቢ ዝነበሮ ጅግና እዩ ነይሩ። ኣብ ትግራይ ዘለዉ ወለዱ ድሮ ብሰንኪ እቲ ኩናት ብሰንኪ ሞት እቲ ዓብዪ ሓዊ ልቦም ተሰይሩ ከም ዘሎ ይፈልጥ ነይሩ። ወለዱ ክሰምዕዎ ዝደልዩ ነገር ብህይወት ዘሎ ክብሮም ጥራዩ። ስለ ዝኾነ ድማ ክብሮም ሓደ ዓብዪ ውሳነ ወሰነ። ንሱ እውን ነቲ ናይ ሞት ፍርዲ ብሚስጥር ክሕዞ ይወሲኑ። ናብ ትግራይ ክድውል ከሎ ቃና ድምፁ ይቕይር ነይሩ። እቲ ኣብ ክሳዱ ተንጠልጢሉ ዘሎ ገመድ ሞት ከይተሰምዖም ኣነ ደሓን ኣለኹ እዋን ማእሰርተይ ወዲኤ ቀልጢፈ ክፍታሕ እየ ኣይትጨነቑ እናበለ ተስፋ ይዘርአሎም ነይሩ። ክንደይ ዝዓቢ ስቓይ ኮን ይኸውን ብውሽጢኻ እናነባዕኻ ናይ ሞት መዓልትኻ እናፈለጥኻ ንወላዲትኻ ግን ደሓን እየ ኢልካ ምስሓቕ። ክብሮም ወለዱ ብሞት ሓዉ ክንደይ ከም ዝተጎዱ ይፈልጥ እዩ። ስለ ዝኾነ ድማ ኣብታ ዘላቶ ሓጻር ሰዓት እውን እንተኾነ ሰሓቕን ተስፋን ወለዱ እዩ ክሰምዕ ዝደሊ። ስለ ዝኾነ ድማ ምስ ወለዱ ብሰሓቕን ብተስፋን እናሕለፈ ንበይኑ ግን ምስታ ሞት ፊት ንፊት ገጠመ። ነፍሲ ወከፍ ጻውዒት ስልኩ ንዕኡ ናይ መወዳእታ ስንብታ እያ ነይራ። ንስድርኡ ግን ናይ ተስፋ ብርሃን እያ ነይራ። ሞቱ 2 ሰሙን ጥራይ ምስ ተረፎ ክብሮም ካልእ ዜና ሰምዐ። እቶም ክልተ ኣናእሽቲ ኣሕዋት እውን ነቲ ሕሰም ሃገር ካሃድሙ ኢሎም ስደት መሪጾም ናብ ስዑድ ዓረብ ከም ዝኣተዉ ፈለጠ። ሕጂ ክብሮም ዝያዳ ተጨነቐ። ንሱ ክመውት እዩ። እቶም ኣሕዋት ግን ኣብ ዓዲ ጓና በይኖም ክተርፉ እዮም። ካብ መዓልቲ ሞቱ 2 ሰሙን ኣቐዲሙ ኣብ ስዑድ ንዝረክብ ወዲ ሓፍቲ ኣቦኡ ደወለ። ድምፁ ርግኣት ዝመልኦ እዩ ነይሩ። ኣነ ደሓን ኣለኹ በሎ። ግና እቲ ቀንዲ መልእኽቱ ብዛዕባ ርእሱ ኣይነበረን። እቶም ኣናእሽቲ ኣሕዋቱ ናብ ስዑድ ዓረብ ከም ዝመፁ ብምግላጽ ሓደራኻ ኣተባብዕዮም ሓግዞም ስራሕ ክረኽቡ እውን ሓግዞም እናበለ ብምሕፅንቲ ዓብዪ ሓደራ ሃቦም። እዚ ሓደራ እዚ ናይ ሓደ ናብ ሞት ዝጓዓዝ ዘሎ ሓው ንመጻኢ ኣሕዋቱ ዝገብሮ ናይ መወዳእታ ናይ ፍቕሪ ስራሕ እዩ ነይሩ። ኣብ ወዜማ መዓልቲ ሞቱ ክብሮም እንደገና ደወለ። እቲ ጻውዒት ኣዝዩ ሓጺር እዩ ነይሩ። ብዛዕባ ገበን ብዛዕባ ፍርዲ ወይ ድማ ብዛዕባ ፍርሒ ግን ኣየልዕለን። ስለ ድሕንነት ኣሕዋቱን ኣዝማዱን ወለዱን ጥራይ ሓቲቱ። ደሓን ኹን ኢሉ ድማ ስልኩ ዓፂዋ። እዚ ጻውዒት እዚ ናይ መወዳእታ ምስ ስሱ ዓለም ዝገብሮ ርክብ እዩ ነይሩ። ንጸባሒቱ ንግሆ ማዕጾ እታ ጸላም ክፍሉ ተኸፈተት። ሚያዝያ 13 2018 ብኣቆጻጽራ ግእዝ ኣብ ዞባ ኣሲር ስዑድ ዓረብ ፀሓይ ከም ወትሩ ክትበርቕ ከላ ንክብሮም ገብረ ማርያምን ንመሓዙቱ ኪዳና አንገሶም ወልዳይን ቢልሞን ሓጎስ ገብረ መስቀልን ግን ናይ መወዳእታ መዓልቶም እያ ነይራ። ብክስ ምስግጋር ሓሸሽ ብሕጊ ሸሪዓ መሰረት ፍርዱ ሞት ኣብ ልዕሊኦም ተፈጸመ።
اتين 3 عامتات تحبي زنبر مستر بسيفو مات تقددم بتعلت دحر قطري أبسعدن زلو زمدهم سلك تدول لهم اتم دولتي زمد ويفتو تاينبرون اتم مسكبرم حبيرم زنبرو أسرات يمنيرم إنان قطقطو إنا بخيد ما كبرم تقاتليو كبلو دمز أوصوم نسلست عامتات دحانية كفتحية جزي ما أسرت يود اللغية زبل تسفان هابت زنبرت تمسي حجن زل عالمو عارف علام زي عزيز دنسون مريرن حزن ناب تقرأ كبت صحكالو اتادخ أولاديت كتسمع كلا اتقزاب حزن تناوتم اتي كفتحية تبهايلو تسبي زنبر ودي ريسو كواكي تملسة أب سدت كمسترفة تناقرم اتي كبرم حبي قوات سانح مستر حجي قنزو عصف غيرو ناب لب ولدو تملسم كاب حنت سدرابيت 4 حوات ناب سدت وزيوم اتعابي حو أبهوتي يمن بجكانة تقتيل تاريفوم اتخالاي كبرم أب سعود عرب بفردومت تقتيلوم اتم استرفو كلتا ناشت حوات دما حجوون أب كبرم زموتلو حوام زطاف علو مدربدا سدت سعود عرب ينبرالوم إذا تاريخ زي ناي كبرم ترايكونن نايتم بسنك كوناتن حسمن عدوم قديفوم ناب فقد برخاتات زطافو زلو أشحات قولع تكراي مسكريوم حانت سدرابيت أب دقدق صالمات توحيد علام كلتا وداتا دق السعنات كلتا دق أدما أب سدس ترفو هدوم حجوون ناب سماينات أمتت تنبع علام كبرم قرى ماريام قنا قول عينيروم تاريخو قن ناي حد عبي مستير عبي حاليوت مرير مسواتن مسكر خوينو ينبر علوم سدد زبلعاتهم أوداتنا بدربدا زي تملسو ريساتاتنا إزي يتمرر حكين فرد سابي حلاف فرد تاريخ قن نزل عالم هياويوم حراين بقر فتواتن كبراتن تخطاتلتي إزي چانال نلومي حيزالكم قريبا زنبركو زحزن حق أوزانتا نزي مسل نيروم نولد كبرم نقالوت أب مدربدا زقريو أب سدد زقريو حواتنا نولدو من حواتهم زمدون فتوتو صنعتنا تمننا دما أب زخن ودم نمكتتالهم أزينا إنانا مسجن سسنا ينعاكم